ዓሰርተ ሓደ ወሰንቲ ሕግታትና ህይወት ሰላም ብሉፃት ታብደለኹም ወሰናይ ሰላም ንዓኹም ሎማዓንቲ ብኣዝዮም ወሰንቲ ዝኾኑ ህይወትና ትምርሐሎም ክንክተሎም ተረኣኺና ድማ ዝሓሸ ዝበለፀ ህይወት ዕውት ዝኾነ ህይወት ክህቡና ዝኽእሉ ሕግታት ተራኺብና ኣለና ኣብ ዩቲዩብ ቁም ነገር ንምርኣይ ነፍስኹም ንምስሓል እንተደኣ ትመፁ ኮንኩም ኣብ ልክዕ ቦታ ኢኹም ዘለኹም ሳብስክራይብ ብምግባር ቤተሰብ ኩኑ እዛ ህይወት እዚኣ ትምርሐሎም ሕግታት ኣለዉ ነዞም ሕግታት እዚኦም ክንክተሎም ተለኣኺኢልና ነዞም ሕግታት እዚኦም ክንሰማማዕ እንተለኣኺኢልና ድማ ዝሓሸን ድበለፀን ዕቡት ዝኾነ ህይወት ምንባርና ዘይተርፍ እዩ እዞም ሕግታት እዚኦም ካብ ብጣዕሚ ዘድንቖም ዘኽብሮም ዝብሎም ሰባት ሰሚዐዮም ከተግብሮም ይጀመርኩ ድማ ዓቢ ለውጢ ካብ ደምፅለይ ኣብቶም ብዙሓት ግን ከዓ ውሕዳት ብሉፃት ዝኾኑ ብቐሊሉ ኸነተግብሮም ንኽእል ሕግታት እዮም ነዞም ሕግታት እዚኦም ከተግብሮም ይጀመርኩ ድማ ህይወተይ ሰላም ክሰፍኖ ዕላማ ሒዘ ድማ ዝሓሸ ህይወት ንኽነብር የማኽኢሎም እሞ ናባኹም ድማ ሎሚ ኸብሎም መሲነ ኣለኹ ናፍታ ቀዳመይ ተኸብለኩም ህይወት ተፈልፈል ካብ ኣእምሮኣ ህይወት ትውለድ ካብ ኣእምሮኣ ነዚ ሕጊ ተረዲእካ ምዚ ሕጊ ክትሰማዕ እንተለኣኺኢልካ ዝሓሸን ድበለፀን ዕዉት ህይወት ምንባርካ ዘይተርፍ እዩ እቲ ምንታይሲ ኣብዚ ኸድካ ኸይድ ኣብዚ ኣተኻ እቶ ከም ፅላሎትካ ዝኽተለካ ኣእምሮኻ ስለ ዝኾነ ወሓስ ህይወትካ ዝኾነን ኣብ ህይወትካ ኩሎም ትሪኦም ውፅኢታት ንንጭው ዝገበረን ኣእምሮኻ እዩ ነዚ ነገር ዝምርዳእ ድማ እቲ ዝዓበየ ሰላም ክህበካን ዝዓበየ ድደለኻዮ ነገር ክህበካን ዝኽእል ነገር እዩ ግን ሓደራ ሓወይ ሓደራውን ሓፍተይ ትማሊ ዘጋጠሙና ነገራት ኣብ እሙርና እንዳኣተው ኣብ ሕጂ ሰዓት ንኽፍልፍሉ ካብ እንፈቕደሎ ካብ ትማሊ ዝነበሩ ነገራት ነፍስና ከነላቐቓ ክንክእል ኣለና እቲ ዝዓበየ ክንወስዶ ንኽእል መድሓኒት ድማ ምልቓቕ እዩ ብይቕሬታ ንኹሉ ነገራት ምስዓር እዩ ትማሊ ምናልባት ድተጋገናዮም ጌጋታት ትማሊ ምናልባት ክንገብሮም ዝነበረና ደይገበርናዮም ነገራት ክህልው ይኽእሉ ኾኑ እዮም ግን ይቕር ኢልና ነፍስና ንሕልፎ እቲ ምንታይሲ ኣብ ሕጂ ሰዓት ኮይንና ንሓስቦም ዘለና ሓሳባት ካብ እሙርና ስለ ድፍልፍሉ ትማልና ካብ እሙርና ክፍልፍል ዘይኮነ ደሎ ኣብ ሕጂ ሰዓት እንደልያ ህይወት እያ ድማ ናብ ጥማሕና ክትፍልፍል ዘለዋ እዚ ንምትግባር ድማ ትማሊ ዘጋጠሙና ኹን ሎሚ ዘጓንፈና ደሎ ነገር ከም ዘጋጥመናን ከም ካብ እሙርና ዝፈልፈለ ውፅኢት እንደኣንበር ከም መንነትና ጌርና ኣይንውሰዶ ትማሊ ኔጌቲቭ ነገራት ብቓት ዘይኮኑ ነገራት ኣጋጢሞሙና ኣብ ትምህርቲ ወዲቕና ክንከውን ንኽእል ኢና ግን ኣነ ውዱቕ እየ ዝብል ኣብ እሙርና ከምኡ ዓይነት መንነት እንተደኣ ሓሲብና ወይ ኣነ ሰነፍ ኣነ ሕማቕ እየ እንተደኣ ንብል ሃሊና ሕጂ ምናልባት ኣብቲ ንድልዮ ዘለና ቋንቋ ክንመሃር ንኽእል ካልእ ነገራት ክንመሃር ንኽእል ኣብኡ ነዚ መንነት ሒዝና ኢና ንኸይድ እታ ህይወት እቲኣ እታ ውፅኢት እያ ካኻዊያ ትፍልፍል ስለዚ ሓደራ ዶንት ኮንፊውዝ ሁ ዩ ኣር ዊዝ ዘ ሪዛልትስ ዩ ሃቭ ፕሮዲውስድ ይበሃል እቶም ሕጂ ሰዓት መፂኦም ደሎ ውፅኢታትካ ወይ ተምፅኦም ዘለኻ ውፅኢታትካስ ምስቲ ቀንዲ መንነትካ ከይተሓወሰኻ ስለዚ ነዚ ሕጊ ተረዲእና እቶም ትማሊ ዘጓንፉና ሕጂ እውን ድመፅእ ደሎ ካብ እሙሮና ድፍልፍሉ ምዃኖም ተረዲእና ናብ እሙሮና እንታይ ንእቱ ብሕጂ ሰዓት እዩ ክንጥንቀቕ ዘለና እዚ ድማ እቲ ቀዳማይ ሕግና ህይወት እዩ ንኹሉ ሰብ ከተሐጉስ ኣይትፅዓር ኢኻ እታ ካልአይቲ ሕጊ እዚኣ ምናልባት ንኹሉ ሰብ ከተሐጉስ ከይብሉን እንዳበልካ ትኸይድ እንተደኣ ሃሌኻ ጣዓትካ ኩለንተናኻ እዩ your energy is everything ይበሃል ስለዚ ኤነርጂኻ ናብ ድወስድ ኤነርጂኻ ምጥጥ ኣቢሉ ተስፋኻ ናብ ደቕህም ከይድካዮ ደስታ ናብ ዘይሂበካ ሰብ ንምንታይ ንዑ ከተሐጉስ ትብል ወይ ንዑ ንኸተደሰት ኢልካ ንምንታይ ትኸይድ እዛ ሕጊ እዚኣ ክትክተላ ክትክእል ይደለካ ንዓኻ ደስታ ድህበካ ዘዕቤካ ወይ እውን ዳሓሸ ፅባሕ ከም ደሎ ዝነግረካ እንተደይ ኮይኑ እቲ ቦታቲ ሓደራ ናብታ ቦታቲ ኣብ ምኻድ ካብ ሕጂ ሰዓት ከተቋርፅ ዘለካ እቲ ምንታይሲ ህይወት ፍልፍል ኣቀዲምና ከም ትድርኣንያ ካብ ናትካ ኣእምሮ ስለ ድኾነት ኤነርጂኻ ክትሕሎ ክትከዳ ኣለካ ትኩረትካ ዝበታትኑ ነገራት ከተተግብር የብልካን ግዴታ ኩሉ ነገራት እንተደይገበርኩ ንኩሉ ሰብ እንተደይሐገዝኩ ክትብል የብልካን ትኩረትካ ዝሃብካዮ ነገር እንደ ዓበይ ዝኸይድ ፅባሕ ንጎ ስለዚ ትኩረት እትህቦ ነገር ዝሓሸ ሰላም ድምፀልካ ክኾን ክኽእል ኣለዎ ኣብ ከባቢኻ ብዝሓሹ ኤነርጂ ዘለዎም ሰባት ብዝሓሸ ዳሓሸ ተስፋ ዳሓሸ ፅባሕ ክህበካ ኣብ ዝኽእል መፅሓፍቲ ድዩ ካልእ ነገራት ኣዕሩኽቲ ድዩ ክትቃንዮን ብኦኦም ድማ ክትከበብን ክትክእል ኣለካ እዚኣ ድማ ወሳኒት ዝኾነት ካልአይቲ ሕጊ እያ መቸም እዚ ታሪክ እዚ ሰሚዕኩሞ ትፈልጡ ትኾኑ ኢኹም ሓደ ብጣዕሚ ኣዝዩ ንህዝቡ ዝሓሊ ዓብ ንጉስ ነበረ እዚ ንጉስ እዚ ነቶም ኣብቲ ዓዲ ዝነበሩ ጠቢባን ወይ ከዓ ነቶም ኣብቲ ዓዲ ዝነበሩ ፈላጣት ዝበሃሉ ኣኪቡ ድማ ነዚ ህዝቢ ዝኸውን በቃ ዓረፍቲ ዝኸውን ነገር ነዚ ህዝቢ ዝጠቃሚ ዝኸውን ነገር ስኪሒዝኩም ረ ይምፁ ብሎም ሕራይ ኢሎም ከዓ ንሶም መፅሓፍ ፅሒፎም እዚ ህዝቢ እዚ መፅሓፍ ከነብብ ደሎ ኢሎም መፅሓፍ ሒዞም ድመፁ ኖ እዚ ብጣዕሚ ብዙሕ እዩ ህዝበይ መፅሓፍ ከነብብ ኣይክእልን ዓቕሊ ዝበሃል የብሉን ብሎም ሕራይ ኢሎም ናብ ተወሰነ ገጻት የምጥዋሞ ተወሰነ ገጻት ሒዞም ልመፁ ነው እዙም ከንብብዎ ይክእሉን እዮም ተኽኢልኩም ኣሕፅረዎ ኢኹም ብሎም
ሕራይ ኢሎም መሊሶም ከ ድማ ሓንቲ ገጽ ጥራይ ሒዞምሉ መጹ እዛ ሓንቲ ገጽ ምስ ሃብዎ እውን ቆይ እዚኦም ብዙሕ ህዝበይ ከንብብዎ ኣይክእሉን እዮም ብሎም እሞ ብድሕሪኡ ሓንቲ ንእሽተይ ቃል ሒዞምሉ መጹ እዛ ቃል እዚኣ ድማ ናፃ ምሳሕ የለን ትብል እያ ናፃ ምሳሕ የለን ክትወሃብ እንተ ደኣ ኾንካ ግዴታ እዩ ክትህብ ኣብ መሃቢ ዘሎ ትበረኸት ሃቡ ክወሃበኩም እዩ ነገሩ ስለዚ ኣብዛ ህይወት እዚኣ ዕዉት ክትከውን እንተ ደኣ ደሊኻ ነዛ ሕጊ እዚኣ ተኸቲልካ ክትከይድ ክትክእል ኣለካ ብዙሕ ነገር ክወሃበካ እንተ ደኣ ደሊኻ ብዙሕ ነገራት ንሰባት ክትህብ ክትክእል ኣለካ ናይ ሰባት ሽግር እንተ ደኣ ሪኢኻ ንዕኦም ክትቀርፈሎም እንተ ደኣ ክኢልካ ሽግራቶም ህይወቶም ዘቃልል ነገራት እንተ ደኣ ክትቅርበሎም ክኢልካ ህይወትካ እውን ምቅላሉ ዘይተርፍ እዩ ብሓፂሩ ግን እቲ ንስኻ ትደልዮ ነገር ክወሃበካ እንተ ደኣ ደሊኻ ክትህብ ግዴታ እዩ ዝሓሹ ሓሳባት ዝሓሹ ነገራት ዝሓሹ ተገልግለሎም ነገራት ኣምፅእ ኣቢልካ ንሰባት ከተገልግሎም ንሰባት ዝሓሸ ህይወት ክነምሩ ዝኽእሉ መንገድታት ከተርእዮም እንተ ደኣ ክኢልካ ፈጣሪ ድማ ንዓኻ ዝሓሸ ህይወት እዩ ዝህበካ በቶም ህይወቶም ኣቃሊልካሎም ዘለኻ ሰባት ድማ ህይወትካ እዩ ዝቃለለልካ እዛ ህይወት እዚኣ ሓቢርና ኢና ንነብራ እሞ ንኹላትና ዝኾን መፍትሒ እንተ ደኣ ክነምፅእ ክኢልና ኩላትና ድማ ብሓንሳብ ነዚ ሕጊ ዝተኸቲልና ምዕባይና ዘይተርፍ እዩ ወዮ ደኣ ብኸመይ ኣብ ዝብል ሕቶ ወይ እውን ብኸመይ ኣብ ዝብል ሻቕላ ንጠፍእ ኮይና እምበር ስራሕ ናትና ምዝራእ ጥራይ እዩ ስራሕ ናትና ምሕታት ጥራይ እዩ ብኸመይ ይወሃበካ እቲ ዘርእክያ ዘለኻ ብኸመይ ይበቁል ዋንድኡ ኣለዎ እዩ ንስኻ ትሓትት ዝህብ ድማ ፈጣሪ እዩ ንስኻ ትዘርእ ደበቁል ድማ ፈጣሪ ምዃኑ ተረዲእካ ነዚ ናይ ሕጊ ምዝራእን ምቕባልን ወይ ድማ ናይ ሕጊ ምዝራእን ይዕፃድን ሕጊ ተኸቲልካ ክትከይድ ክትክእል ኣለካ ንስኻ ኣብቲ ትዘርኦ ዘለኻ ሕጂ ነገራት ኣብኡ ከተተኮር ክትክእል ኣለካ ኣብ ሕጂ ሰዓት ኣብ ኣእምሮኻ እንታይ ትዝራእ ደሎ ኣብ ኣእምሮኻ እንታይ ዓይነት ነገራት ኢኻ ተእቱ ዘለኻ ሰላም ዝህቡኻ ዝሓሸ ህይወት ንኽትነብር ምዃኖም ዝነግሩኻ ሶሻል ሚድያታት ዲኻ ትከታተል ዘለኻ ኣብ ሕጂ ሰዓት ነዚ ሕልጊ እዚ ተሰማሚዕካ ንኽትከይድ ዝገብረካ ነገራት ዲኻ ትገብር ዘለኻ ካባኻ ዝድለ ኣእምሮኻ ምሕላው ካባኻ ዝድለ ሃብጦነትካ ምጽናዕ እዩ ብዝግባእ ዘርእኻ ምንክብኻብ እዩ ሓደ ሓረስታይ እኮ ኩሉ ግዜ ከምቲ እንብሎ እንተ ደኣ ኸስኪሱ ዘሪኡ ኸስኪሱ ማያስቲ ብዝግባእ እንተ ደኣ ግራቱ ተንከባኺቡ ባሕንጎ ብሕፍኒ ዝሃቦ ፈጣሪኡ ኩንታላት ገይሩ እዩ ድመርሰሉ ብኸመይ ኣብ ዝብል ኣይተጨነቕ ኢኻ ዝሓሸ ህይወት ፈጣሪ ሒዝልካ ከም ዘሎ ተረዲእካ ኣብ ሕጂ ሰዓት ጥራይ ንስኻ ነፍስኻ ሰሓል ነዛ ነገር እዚኣ ከተግብር እንተ ደኣ ክኢልካ ምሕታት ናትካ ምዃኑ ምዝራዕ ናትካ ምዃኑ እንተተረዲእካ ድማ መሃብ ናይ ፈጣሪ ምዃኑ ምብቃል ናይ ፈጣሪ ምዃኑ ኣይትዘንግዕ ኢኻ ዕቤት እንተደሊኻ ኣብ ሕጂ ሰዓት ዝምችኡኻ ነገራት ጥራይ ምግባር ዘይኮነ ዘይምችኡኻ ወይ እውን ንኽትገብሮም ዝኾነ ጣዕሚ ዘይሂቡኻ ነገራት ኣብ ምትግባር ክትነጥፍ ክትክእል ኣለካ ኣብ ሎሚ ኾንካ ከበድቲ ነገራት ትገብር እንተ ደኣ ሃሊኻ ባሕካ ቀላል እያ ትኸውን ኣብ ሎሚ ኾንካ ግን ቀለልቲ ምቾት ጥራይ ዝህቡኻ ነገራት ትገብር እንተ ደኣ ሃሊኻ ጽባሕ ንጎ ሂወትካ ከባድ እያ ትኸውን ኣብ ዓራትካ ደቂስካ ስክሮል ትገብር ኣብ ዓራትካ ደቂስካ ሶሻል ሚድያ ምርኣይ ኣብ ዓራትካ ለጥ ኢልካ ምድቃስ ኣብኡ ሙቪ ጥራይ ምርኣይ ፊልም ጥራይ ምርኣይ ኣብኡ ኾንካ በቃ ግዜ ምሕላፍ እወ ምቾት ኣለዎ እዩ ጥባሕ ግን ዋጋ ክኽፈለካ እዩ ስለዚ ምቾት ናብ ደስኡኑኻ ብንግኡ ተሲእካ ናብ ጦሎት ብንግኡ ተሲእካ ናብ ስፖርት ምግያድ ብንግኡ ተሲእካ ጽባሕካ እንታይ ከም ድመስል ኣብ ኣእምሮኻ ንምቕራጽ ዝሓሸ ጽባሕ ንኽትፈጥር ዘኽእሉኻ መፅሓፍቲ ምንባብ ወላ ንኣሽቱ ይኹኑ ከተንብብ እንተ ደኣ ክኢልካ ትምህርትታት ክትወስድ እንተ ደኣ ክኢልካ ኣብ ሕጂ ምቾት ዘይሂቡኻ ግን ከዓ ጽባሕ ንጎ ምቹእ ህይወት ንኽትነብር ዘኽእሉኻ ነገራት ተተግብር እንተ ደኣ ኾንካ ነዛ ሕጊ እዚኣ እንተ ደኣ ተኸቲልካ ዕውት ህይወት ምንባርካ ዘይተርፍ እዩ መቸም ትማል ኣይትመልሶን ኢኻ ሓሊፉ እዩ ጽባሕ እውን ትመጪ ኢልካ ተስፋ ትገብራ ወይ ይህሉ እዩ ተደኣ ተስፋን እምነትን ኣለካ እምበር ኣብ ኢድ ፈጣሪ እታ እንኮ ኣብ ኢድካ ዘላን ትውንና ንስኻ ድማ ሕጂ ትበሃል ሰዓት ጥራ ናጽነት ደሎ ድማ ኣብኡ እዩ ኣብ ሕጂ ሰዓት ምስ ዘለካ ጎደሎታት በተን ዘለዋኻ ዝርከበ ንእሽተይ ትብለን ነገራት ክትጅምር ክትስዕር እንተ ደኣ ክኢልካ ትዝጎድለካን ዘድልየካ ነገራትን ፈጣሪ እንዳመለአልካ እዩ ዝኸይድ ግን እቲ ፐርፌክት ዝኾነ ፍጹም ዝኾነ ግዜ ትጽበ እንተ ደኣ ሃሊኻ ግን ካብ ሕጂ ወፃኢ ፍጹም ድበሃል ብሉፅ ድበሃል ግዜ የለን ስለዚ ብሕጂ ሰዓት እንታይ ኢኻ ትገብር ዘለኻ ጸሊኻ ዶ ኣብ ሕጂ ሰዓት እንታይ ኢኻ ትገብር ዘለኻ ብተወሰነ ትኹን ወላ ንእሽተይ ኣንቢብካ ዶ ኣብ ሕጂ ሰዓት እንታይ ኢኻ ትገብር ዘለኻ ካብዚ ሌካ ናይ ሶሻል ሚድያ ወረታት ስክሮል ትገብር ነገራት ውፅእ ኢልካ ርግኣት ናብ ዝህበካ ህድኣት ናብ ዝህበካ ጸሎት ህድኣት ናብ ዝህበካ ነገራት ኣእምሮኻ ኣብ ምስሓል ዶ ኸይድካ ዝኾነ ትምህርቲ ዶ ወሲድካ ኣብ ሕጂ ትነጥፍ እንተ ደኣ ኾንካ እመነኒ ኣብ ሕጂ ዘሎ ናጽነት ሰላም እዩ ዝህበካ ኣብ ሕጂ ክትዘርእ እንተ ደኣ ክኢልካ ከምታ ቀዲምና ክንብሎ ዝጸናሕና ድማ ጽባሕ ንጎ ምዕጣርካ ዘይተርፍ እዩ
ሓረስታይኮ ኣይፈርሕን እየ ምኽንያቱ ስለ ድኹስኩስ ስለ ድዘርእ ኩሉ ግዜ ድማ ነታ ግራቱ ስለ ድንከባኸባ መዓስ ኣብ ሕጂ ኮይኑ ኣብ ሕጂ ንበር እሞ እታ ሎሚ ዝዘርኣክያ ዘርኢ ድማ ጽባሕ ንግሆ ክትለምዕ ምዃናን ጽባሕ ንግሆ ድማ ዝሓሸ ህይወት ከም ትህበካን ኣይትጠራጠር ኢኻ ስለዚ ምዝ ሕግዚ ምስምማዕ እዩ ዘድልየካ ሎሚ እትወስዶም ልምድታት እዮም ጽባሕ ንግሆኻ ዝሃንጹ ሎሚ እንተ ደኣ ኣብ ልምድታትካ ክትሰርሕ ክኢልካ ልምድታትካ ብዝግባእ ክትቃንዮም እንተ ደኣ ክኢልካ ንኣሽቱ ወላ ይኹኑ ተደማሚሮም እዮም ነታ ጽባሕ ንግሆ ስኻ ትፈጥራ ህይወት ደምጽልካ ስለዚ ምናልባት ክትሓስቦን ከለኻ ጽባሕካ ምናልባት ክትሓስቦን ከለኻ ራእይኻ ብጣዕሚ ይገጅፍ ብጣዕሚ ዓብይ ኮይኑ ክስምዓካ ክእል እንድዩ ግን ነዛ ሕጊ እዚኣ ተኸቲልካ ናብ መዓልታዊ ክትገብሮም ትኽእል ልምድታት ከተምፅኦ እንተ ደኣ ክኢልካ እቲ ገጅፍ ዝነበረ ራእይኻ ቀስ እንዳበለ እንዳቐለለካ ጽባሕካ እውን ዝሓሸትን ዝበለፀትን እንዳገበርካ ኢኻ ትኸይድ ስለዚ ኣብ ሎሚ ክትሰርሕ እንተ ደኣ ክኢልካ ከም ተቐዲምና ክንብሎ ዝፀናሕናን እንደገና ድማ ንኣሽቱ ወላ ይኹኑ ዝተወሰኑ ልምድታት ከተተግብር እንተ ደኣ ክኢልካ ኣብ ሎሚ እትወስዶም ልምድታት ኣብ ሎሚ እተተግብሮም ተግባራት ንጥባሕካ እዮም ዝሃንፁ እዚ ድማ ሕጊ ናይ ተፈጥሮ እዩ ሎሚ ንእሽተይ ትኹን ነገር ወላ ናብ ኣእምሮኻ ተእቱ እንተ ደኣ ሃሊኻ ትመሃር እንተ ደኣ ሃሊኻ ልምድታትካ ትስሕል እንተ ደኣ ሃሊኻ ጽባሕ ንግሆ እዞም ንኣሽቱ ግን ከዓ ተደማሚሮም ዓበይቲ ዝኾኑ ልምድታት ከዓ ዋሕስ ሂወትካ ዝኾኑኻ እዚ ሕል ግዜ ካብቶም ልፈትዎም ኣዝዮም ብሉፃት ድብሎ ኩሉ ግዜ እውን ድኽተሎም ንሰባት እውን ክኽተልዎም ዝመኽሮም ወሳኒ ዝኾነ ሕጊ እዩ ሓደ ነገር ኣፍርሐካ እንተ ደኣ ሃልዩ እመነና ሓወይ እመነና ሓፍተይ እታ ንዓኸ ተድልየኪ እታ ንዓኻ ተድልየካ ነገር ኣብቲ ትፈርሖ ዘለኻ ኣወይ ዘሎ ከተተግብሮ ምጀመርካ ድማ እቲ ደፍርሐካ ነገር ናይ ሓሶት ኣብ ኣእምሮኻ ተሰሪቱ ነበረ ሓቂ መሲሉ ዝቐረበ ናይ ሓሶት መርታዖ ደኣ እምበር ሓቂ ከም ዘይኮነካ ጽቡቕ ጌርካ ክትርኢኻ ብጣዕሚ ኣብ ዘፍርሑኒ ነገራት እንታይ ነይሩ እንተ ደኣ ኢልካኒ ኣብ ካሜራ መፂኻ ፊት ንፊት ከምዚ ኢልካ ምዝራብ ክነግረኩም ካብ ድኽእል ንላዕሊ ምቾቶ ይደስእነኒ ብጣዕሚ ይደፍርሐኒ ግን በረኸተይ ዓብዪ ረኺበ እዮም ምኽንያቱ ንስኹም ናተይ በረኸት ኢልኩም እየ ዝሓስብ ብዓይኩም ይፈለጥኩምሉ ነርኩም ከምዚ ኢለ ካሜራ ተዘይቀርብ ብጣዕሚ ዘፍርሐኒ ነገር ግን ንዓይ ብጣዕሚ ዘፍርሐኒ ረኣየይ ከስምረሉ ከገልግለሉ ዝኽእል ነገር ከም ደሎ ሕጂ የተረድኤ ሓደራ ኣሕዋት እታ ንፈርሓ ነገር እታ ናትና በረኸት ሒዛ ዘላ ምዃና ክርድአና ክኽእል ኣለዎ The cave you enter to fear holds the treasure you want ይበሃል እታ ንኽትኣትዋ ፈሪሕክያ ዘለኻ በዓቲ እቲ ስኻ ዘድልየካ ኩሉ ዘበለ በረኸት እቲ ስኻ ዘድልየካ ኩሉ ግንጃ ሒዛ ኣድላ በሃል ስለዚ ፍርሕና ክንገጥሞ ጥራይ ዘለና እንተ ደኣ ክንብድሆ ክኢልና ድማ ድበለፀ ናይ ህይወት በረኸት ኣብዩ ዘሎ ኣጀኹም ንግጠሞ ጥራይ ኣነ እውን ነዛ ሕጊ እዚኣ ቀድሚ ምርዳይ ፃዕሪ ጥራይ እዩ መልስና ህይወት ኮይኑ ትስምዐኒ ነይሩ ግን መልስና ህይወት ዘሎ ኣብ ጥበብ እቲ ዝዓበየ ጥበብ ድማ ምፅዓር ጥራይ ዘይኮነ ኣቐዲምካ እውን ብዝግባእ ኣእምሮኻ ምስሓል እዩ እንተ ደኣ ናይ ብሓቂ ኣብ ሎሚ ሰዓት ኮንካ ስቕኢልካ ጥራይ ናይ በቃ ጉልበትካ ጥራይ ተፍስስ እንተ ደኣ ኮንካ ብጣዕሚ ትፅዕር ጥራይ ግን ለውጢ ዘይትረክብ እንተ ደኣ ሃሊኻ ድኾነ ዝሓትካ ነገር ኣሎ ማለት እዩ ድኾነ ተጋገዝካ ነገር ኣሎ ማለት እዩ ንሱ ድማ ጥበብ እዩ እቲ ዝዓበየ ጥበብካ ኣቐዲምካ እቲ ትደልዩ ነገራት ኣብ ኣእምሮኻ ትስርቶሞ ድሕሪኡ ድማ ኣብቲ ዓደ ተኸይድ ኣብ ኣእምሮኻ ትሰርሕ እንተ ደኣ ኮንካ ናይ ብሓቂ ኣእምሮኻ እንተ ደኣ ትምግብ ኮንካ ኣእምሮኻ እንተ ደኣ ትስሕል ኮንካ ትምህርትታት ትቐስም እንተ ደኣ ኮንካ ሞያታት ትሕዝ እንተ ደኣ ኮንካ ናይ ብሓቂ ድማ እታ ቀዲምካ ክትነብራ ትደሊ ህይወት ኣብ ኣእምሮኻ ትስእላ ኣብ ኣእምሮኻ ትቐርፃ ኣብ ኣእምሮኻ ክትሰርሕ እንተ ደኣ ክኢልካ ጽባሕ ንግሆ እውን ህይወት ፃዕሪ ኣይትኾነካን እያ ወላ እኳ እንተፀዓርካ ግን ተቐዳማይ ፃዕሪ ኣብ ዝወዲእካ ኣለኻ ቀዳሚቲ ዝብልናያ ሕጊ ድማ ህይወት ካብ ኣእምሮያ ትፈልፈል ኢልና ነርና ስለዚ ኣቐዲምካ እቲ ዝዓበየ ጥበብ ኣብ ኣእምሮኻ ምስራሕ ምዃኑ ፈረዲካ ኣቐዲምካ ኣብ ኣእምሮኻ ምስፋሕ እዩ ብድሕሪኡ ድማ እንተ ፀዓርካ ወላ ኣእምሮኻ ነቲ ነገርቲ ኣሚንዎ ስለ ዘሎ የእሚንክያ ስለ ዘለኻ ዕሪፅክያ ስለ ዘለኻ ካብ ኣእምሮኻ እቲ ነገርቲ እንዳፈልፈለ ፃዕርኻ ድማ እንዳቐነሰ ስራኻ ድማ እንዳበዝሐ እዩ ድኸይድ ድልው ኮንካ እንተ ደኣ ፀኒሕካ ኩሉ ግዜ ዕድላት ምስ ተረኣየካ እዩ እንተዘይተዳሊኻ ግን ዋላ እኳ ኣብ ጥቓኻ መዓት ዕድላት እንዳሃለዎ እቲ ዕድል እቲ የምልጠካ እዩ እቶም ኣብ ሕጂ ሰዓት ዘለዉ ዕድላት ክረኣዩኻ እንተ ደኣ ኮይኖም ከዓ ኣቐዲምካ ንስኻ ክትዳሎ ክትክእል ኣለካ ምድላው ድመፅእ ድማ ካብ እምነት እዩ ሓደ ሰብ እንተ ደኣ እምነት ሃልይዎ ሬዲ ወይ ከዓ ድልው ዝኸውን ዝሓሸ ፅባሕ ከም ዝረክብ ኣብ ኣእምሮኡ ድማ ዝሓሸ ዓይነት ህይወት ከም ዝፈጥር ዝርዳእ ሰብ ኩሉ ግዜ ድልው እዩ ዝኸውን
ንምንታይ እንተልዓልኩምኒ ድልውነት ካብ እምነት ኢልና ኣለና እምነት ድብገስ ድማ ካብ ድሌት እዩ ብኣእምሮኻ ድኾነ ደቃፅል ድሌት እንተደኣ ሃሊካ ቤተሰበይ ክሓግዘ ዝሓሸ ሰብ ክኸውን እየ ኣደይ ኣለኹልካ ክብላ እየ ኣቦይ ኣለኹልካ ክብሎ እየ ንደቀይ ኣለኹልኩም ክብሎም እየ ድብል ድኾነ ድሌት እንተደኣ ሃሊካ ዝሓሸ ፅባሕ ከም ድመፅእ እምነት ኣለካ እዩ እዚ እምነትካ እዚ ድማ ንኽትዳሎ እዩ ዝገብረካ ኣብ ዘይጠቅም ናይ ሶሻል ሚድያ ወሬታት ኣብ ዘይጠቅም ነገራት ስክሮል ክትገብር ኣብ ዘይጠቅም ሓሜት ኣብ ዘይጠቅም ነገራት ኣብ ዘይጠቅመካ ነገራት ክትኣቱ ዘይኮነ ግታ ኣቢሉ ናብ ዝጠቅመካ ነገራት ናብ ክትመሃርሎም ትኽእል ነገራት ይደምፀካ ከምዚ ክትገብር እንተደኣ ክኢልካ ኩሉ ግዜ ትዳሎ እንተደኣ ኮንካ ድማ ፈጣሪ ቅሪብልካ ዘሎ በረኸት ግልፅ ኢሉ ክረኣየካ እዩ መቸም ሰባት ክሳብ ዝኾንና ምስ ሰባት ምርኻብና ዘይተርፍ እዩ ኣብታ እዋን እቲኣ ድማ ንመሃቢ ኢልና ንኸይድ እንተደኣ ኮይና ንሰባት ድማ ዘይንፈርዶም እንተደኣ ኮይና ብዓሌቶም ብሃይማኖቶም ብብሔሮም ብመልክዖም ብሕብሪ ቆርቦቶም ከይፈለና እኳ ደኣ ሰባት ኮይኖም ስለ ድመፁና ሰባት ኮይና ከነገግዶም እንተደኣ ክኢልና ኣብ ዘይምፍራድ ንዋፈር እንተደኣ ኮይና ፈጣሪውን ሓጋዜና ይድኾን ፅባሕ ንጎ እቲ ምንታይሲ ንዝኾነ ሰብ ከይፈረድና ንህቦ ክሳብ ዝሃለና ፅባሕ ንጎ ድማ ንዓና እቲ ዘድልየና ነገር ፈጣሪ ክህበና ምዃኑ ርዱ እዩ ስለዚ ሓደራ ዘይምፍራድ ብጣዕሚ ኣዝዩ ወሳኒ ዝኾነ ሕጊ ናይ ሂወት እዩ እስኪ ንእሽተይ ታሪክ ሓንቲ ከኣለኩም ሓደ እዋን እዩ ሓደ ተምሃራይ ኣብ ጎደና እንዳኸደ ከሎ ኣጋጣሚ ናይ ቀደም መምህር ይርእሞ ነዚ መምህር እዚ እንዳጉየ ከይዱ ይሓቕፎ ብጣዕሚ ከዓ የመስግኖ መን ኢኻ እንታይ ዋኢኻ እንታይ እዩ ጌርልካ እዚ ኩሉ ተመስግን ዘለካ ድማ ይብሎ እቲ መምህር እቲ መምህር ከይዝክረን ትኽእል ኢኻ ንስኻ ኣነ ግን ብጣዕሚ ፅቡቅ ገይረ ዝዝክሮ እዋን ኣሎ ኣብ ካልኣይ ክፍሊ ከምዚ ትምህረና ነርካ ብሎ እሞ ኣጋጣሚ ኮይኑ ሽዑ ሰዓት ከዓኒ ሰዓት ሰሪቑ ነይሩ ተምሃራይ እንከሎ ተወዲ እቲ ሰዓት ሰሪቐ ጅባ የእትያ ነይሮ እሞ ልክዕ እታ ሰዓት ምስ ሰረቕና ኢኻ ንኩላትና ክትፍትሸና ኢልካ ናብ መንደቕ ጠሙት ኢልካና እሞ ናብ መንደቕ ኩላትና ጠሚትና ከለና እታ ሰዓት ካብ ጅባያ ኣውፂእኻያ ብድሕሪኡ ካብ ጅባይታ ሰዓት እያ ምስ ኣውፅእኻያ ወይ ክሃርመኒ ወይ እውን ከጋልፀኒ ከምዚ ጥራይ ከይብለኒ ኣብ ከየዋርድን ጥራይ ኣብ ቅድሚ ተምሃሮ እንዳበልኩ ብጣዕሚ እየ ኩሉ ግዜ ድፈርሕ ብኣብኡ ጥራይ ድሓስብ ነይረ መዓልታዊ ንስኻ ግን ሓንቲ መዓልቲ እኳ ተኾን ዶ መዓንቲ ዶ ጋልፀኒ ኾን እንዳበልኩ ሓንቲ መዓልቲ እኳ ተኾን ኣይልጋልፅካልን ሰራቕ እውን ኢልካ ይፀዋዕካንን ሽዑ ሰዓት ድማ ከይተረድአና ኣነ ንዓኻ ጥራይ ክሕሉ ክብል ከምዚ ጥራይ ከይብለኒ ክብል ካብቲ ለሚድዮ ዝነበርኩ ስርቂ ክወፅእ ክኢለ በዚኣ ከዓ የደመስግነካ መምህረ ይብሎ ብጣዕሚ ኣዝዩ ደስ ዝብል ታሪክ እዩ ኣጋጣሚ ሽዑ ፈሪድዎ እንተድኾን በታ ሽዑ ሰዓት ድገበራ ሰራቂ ኢልዎ እንተድኾን ነይሩ እዚ ተምሃራይ እዚ ዕምሩ ብላዕይ ምተቐየረን ሰራቂ እውን ምኾነ ነይሩ ግን እዚ መምህር ጥበበኛ ስለ ዝኾነ እቲ ዝዓበየ ጥበብ ድማ ዘይምፍራድ ስለ ዝኾነ ስለ ዘይፈረዶ ሂወቱ ሙሉእ ክቕየር ክኢሉ ስለዚ ሓደራኹም ኣሕዋት ኣይንፍረድ ሰብ ምናልባት ሸጊርዎ ክኸውን ይኽእል ወይ እውን ስለ ዘይተረድኦ ወይ እውን ዝኾነ ዓይነት ሕማቕ ነገራት ኣብ ሙሉእ ስለ ዝተመላለሰ ደኣ እምበር ሕማቕ ነገራት ይገብር ሕማቕ ኮይኑ ይኮነን ስለዚ ምፍራድ ናይ ፈጣሪ ምዃኑ ተረዲእና ንሕና ኣብ ምፍራድ ኣይንጓየይ ኣይንፈርድን ኣይኮነን እንዲ ግን ክንፈርድ ከለና ነብስና ንርከባ ኢና ኣነ በቃ ነብሰይ እንዳቆንጠጥኩ ደለማምድ ኣለኹ እዚ ነገር እዚ ብልምዲ ድማ ንሕና ንውፅሓት እንዳኸልና ሰባት ድማ እንዳተቐየሩ ስጋ ብድሃብና ድማ ፈጣሪና ክህበና ግዴታ እዩ ስለዚ እምበኣር በዘሎ ማዓንቲ ዝረኣናያን ሕግታት ንሂወትና ክንቅልሳ እንተደኣ ክኢልና ድማ ዝሓሸን ድበለፀን ዕዉት ዝኾነ ሂወት ምንባርና ዘይተርፍ እዩ ጠቂመናኹም እንተደኣ ኮይነን እዚኣ ጠቂማትኒ እዚኣ ፅብቕቲ እያ ትብልዋ እንተደኣ ሃልያ ድማ ኣብ ኮመንት ኣፍልጡኒ ኢኹም ሓደራኹም ናብ ብዙሓት ሰባት እዛ ቪድዮ እዚኣ ክትባፅሓ እውን ሼር ግበርዋ ኢኹም ሳብስክራይብ ዘይገበርኩም እንተደኣ ሃሊኹም ድማ ሳብስክራይብ ብምግባር ቤተሰብ ኩኑ ኢኹም ኣብ ዝቕፅል ቪድዮ ክሳብ ንራኸብ ሰናይ ሰላም ንዓኹም